ሰላም ዝኸበርኩም ተኸታተልቲ ቀንዴል፣ ንሎሚ 13 ሓምለ 2017 ዝተዳለወ ዕለታዊ ዜና ምስግጋር ተጻወትቲ ቀጺሉ ይቐርብ። ተጻዋታይ ኣርሰናል ጀርመናዊ ሜሱት ኦዚል ምስታ ክለብ ክቕጽል ከም ዝደልን መጻኢኡ ከኣ ድሕሪ ክረምታዊ ዑደት ካብ ኣውስትራልያን ቻይናን ክዘራረብ ምዃኑ ሓቢሩ። ንሱ ንኣርሰናል.ኮም ኣብ ዝሃቦ ሓበሬታ፣ ብርግጽ ምርጫይ ኣብ ኣርሰናል ምቕጻል እዩ። ኩላትና ናብ ለንደን ምስ ተመለስና ኮፍ ኢልና ክንዘራረብ ኢና። ኩሉ ግዜ ከም ዝብሎ ከኣ ኣብ ኣርሰናል ሕጉስ ምዃነይ እየ ኢሉ። ኣርሰናል ኣንጻር ሲድኒ FC ሓሙስ 11 ናይ ምሸት ብኣቆጻጽራ BST ብሪቲሽ ሳመር ታይም ተጻዊታ፣ ቀዳም 11 BST ምስ ዌስተርን ሲድኒ ደጊማ፣ ንዝቕጽል ክልተ ጸወታታት ከኣ ንቻይና ከተምርሕ እያ። ንሱ ድማ 19 ሓምለ ሰዓት 12:20 BST ምስ ባየር ሙኒክ ኣብ ሻንጋይ ክትጋጠም ዝተመደበ ኮይኑ፣ 22 ሓምለ ከኣ ኣብ ቤጂን ሰዓት 12:40 BST ምስ ቸልሲ ተጋጢማ ንዓዳ ክትምለስ እያ። መጻኢ ኦዚል ከምዚ ኣብ ላዕሊ ዝተገልጸ ዝተነጸረ ኮይኑ፣ መጻኢ ሳንቸዝን ጅሩን ግና ክሳብ ሕጂ ንጹር ኣይኮነን። ወዲ 30 ዓመት ኦሊቨር ጅሩ ምስ ዌስትሃምን ኤቨርተን ዝተተሓሓዘ ኮይኑ፣ ኣብ ዝገበሮ ቃለ መጠየቕ፣ ዓሚ ከቢድ ዓመት ከም ዘሕለፍኩ ዝዝከር እዩ። ኩሉ ግዜ ግና ተስፋ ከይቆረጽኩ ሓይለ ከም ዝምለስ ኣይጠራጠርን። ክሳብ ሕጂ ተጻዋታይ ኣርሰናል እየ። ከም ፕሮፌሽናል መጠን ከኣኒ መጻኢየይ ዝኾነ ይኹን ንዝመጽእ ዓመት ብጽቡቕ ተዳልየ ክምለስ ይሰርሕ ኣለኹ ክብል ቃሉ ሂቡ። ንኣሌክስ ሳንቸዝ ኣመልኪቱ ኦዚል ኣብ ዝሃቦ ቃል ድማ፣ ሳንቸዝ ምስ ዝወጽእ ንጋንታና ኣበርቲዑ ክጎድኣ ይኽእል እዩ፣ ምኽንያቱ ሳንቸዝ ኣብ ሜዳ ዝገብሮ ኣበርክትኡ ንኹላህና ርዱእ እዩ ክብል ደገፉ ሂቡ። ቻይናዊት ክለብ ታያንጂን ኳንጂን ነቲ ተጻዋታይ ቦሩስያ ዶርትመንድ ኣቡሜያን ከተፈርም ክትጽዕር ከም ዝቐነየት ዝፍለጥ ኮይኑ፣ እቲ ተጻዋታይ ናብ ቸልሲ ክሰጋገር ከም ዝደሊ ምስ ፈለጠት ግና ኢዳ ከም ዝሰሓበት ዘ ዴይሊ ሜይል ጸብጺባ። ወላ እኳ ቦሩስያ ዶርትመንድ ክሳብ ሕጂ ቢድ ዝገበረት ጋንታ የላን እንተበለት፣ መንጎኛታት ከም ዝጠቕስዎ ዘለዉ ግና እታ ጋንታ ነቲ ተጻዋታይ ብ60 ሚልዮን ፓውንድ ክትውንኖ ንቸልሲ ከም ዝሓተተታ ዘ ዴይሊ ሜይል ብተወሳኺ ትጽብጽብ። ኤሲ ሚላን እውን ከም ዝግደስሉ ኣቡሜያን፣ ዶርትማንድ ንወኪል እቲ ተጻዋታይ ክሳብ 26 ሓምለ ብዋግኡ ክትገዝኦ ትኽእል ጋንታ ክረኽበሉ ሓቢራቶ ኣላ። ቻይናዊት ክለብ ታያንጂን ሰፍ ዘይብል መጠን ገንዘብ ማለት 70 ሚልዮን ፓውንድ መግዚኡ፣ 500,000 ፓውንድ ንሰሙን ከኣ ደሞዙ ቀሪባ ከም ዝነበረት ጸብጻባት ይጠቕሱ። ኣቡሜያንግ ብ31 ጎላት ዝለዓለ ጎል ኣመዝጋባይ ናይ ጀርመን ቡንደስሊጋ ኮይኑ ከም ዝወደአ ዝዝከር እዩ። ንኮስታ ክሸጦ ዝዳሎ ዘሎን ንሉካኩ ከኣ ብማንቸስተር ዩናይትድ ዝተመንጠለን ኮንተ፣ ንኣጥቃዓይ ሪያል ማድሪድ ኣልቫሮ ሞራታ ቀዳማይ ታርጌቱ ገይሩ ዝሰርሕ ዘሎ ምዃኑ ይሕበር። ካልኦት እውን ጸብጻባት ከም ዝሕብርዎ፣ ንናይ ክሪስታል ፓላስ በንቴኬን ንናይ ስዋን ሲቲ ሎሬንተን እውን ኣብ ግምት ዘእተወ ምዃኑ ዝፍለጥ ኮይኑ፣ ካብ ጥልያን ዝወጽእ ዘሎ ጸብጻባት ከኣ ቸልሲ ተገዳስነቶም ኣብ ኣጥቃዓይ ቶሪኖ ኣንድሪዮ በለቲ ብ88 ሚልዮን ፓውንድ ክገዝእዎ ዳግም ዘሐደሱ ምዃኖም እዩ። ዘ ኤክስፕረስ ከኣ ንናይ ስጳኛ ሕታም ዲያሮ ጎል ጠቒሳ ኣብ ዘውጽኣቶ ጸብጻብ፣ ኤዲን ሃዛርድ ንዘነዲን ዜዳን ብምድዋል እንተወሓደ ንሓደ ዓመት ምስ ቸልሲ ክቕጽል እየ ዝደሊ ከም ዝበሎ ጽሒፋ። ኣሰልጣኒ ሪያል ማድሪድ ዘነዲን ዜዳን ኣድናቒ ሃዛርድ ምዃኑ ዝፍለጥ ኮይኑ፣ ሃዛርድ ኣብ ደወሉ ኣብ ዝመጽእ ዓመታት ግና ናብ ማድሪድ ምጽንባር ድልየቱ ምዃኑ ከም ዝሓበሮ እታ ጋዜጣ ትውስኽ። ሃዛርድ ንባዕሉ ዝሓለፈ ወርሒ ብዛዕባ ተገዳስነት ማድሪድ ምስ ተሓተተ፣ "ኩላትና ዓቢ ካብ ምሕላም ኣይነቋርጽን ኢና፣ ብልክዕ ከኣ ማድሪድ ደልዮምኒ እንተመጹኒ ኣብ ግምት መእተኽዎ ነይረ" ክብል ከም ዝመለሰ ይዝከር። ማንቸስተር ዩናይትድ ንክሮኤሽያዊ ተጻዋታይ ኢንተር ሚላን ኢቫን ፐሪሲች ብ45 ሚልዮን ፓውንድ ዝመጽእ ሰሙን ከም ትውንኖ ኣሚና ትሰርሕ ከም ዘላ ዘ ዴይሊ ስታር ጸብጺባ። ዩናይትድ ንኣዋርሕ ኣብ ዝርርብ ከም ዝጸንሐትን ኣብ ስምምዕ ክትበጽሕ ከም ዘይከኣለትን ይፍለጥ። ኣሰልጣኒ ጆሴ ሞሪኖ ነቲ ተጻዋታይ ክውንን ኣንቂዱ እኳ እንተሃለወ፣ ኢንተር ሚላን ግና ብኣቀራርባ ዩናይትድ ናብቲ ተጻዋታይ ሕጉሳት ከም ዘይኮኑ እዩ ዝፍለጥ። ኢንተር ሚላን 55 ሚልዮን ፓውንድ ክሓቱ ከለዉ ዩናይትድ ግና ብ45 ሚልዮን ፓውንድ ከም ዝሰልጦም ኣሚኖም ይሰርሑ ምህላዎም ዘ ዴይሊ ስታር ትዝርዝር። ሪያል ማድሪድ ንሓላው ልዳት ዴቪድ ድሃ ኣብዚ ዓመት እዚ ክፍርሞ ከም ዘይክእሉ ድሮ ተስፋ ቆሪጾም ምዃኖም ዘ ዴይሊ ስታር ሓቢራ። ንሱ ድማ ጆሴ ሞሪኖ ብኣተሓሕዛ ሪያል ማድሪድ ንጉዳይ ኣልቫሮ ሞራታ ሕጉስ ዘይምዃኑን ነቲ ሓላው ልዳት ክሰዶ ዘለዎ ተኽእሎ ድሩት ምዃኑን እዩ። በዚ ተስፋ ዝቆረጹ ሪያል ማድሪድ ከኣ ከም ኣማራጺ ንናይ ኣትለቲኮ ቢልባኦ ሓላው ልዳት ኬፓ ኣሪዛባልጋ ከም ተወዳዳሪ ኬይለር ናቫስ ከፈርሙ ይሓስቡ ምህላዎም እዩ። ብተወሳኺ ኣድናን ጀናጃይ ካብ ማንቸስተር ዩናይትድ ናብ ሪያል ሶሲዳድ ብ9.8 ሚልዮን ፓውንድ ከም ዝተሰጋገረ ተፈሊጡ። እቲ ብዙሕ ተስፋ ዝንበረሉ ዝነበረ ናይ ክንፊ ኣከፋፋላይ ከም ትጽቢት ደገፍቲ ዩናይትድ ከምቲ ዝድለ ክዓቢ ከም ዘይከኣለን ድሕሪ ናይ ተኸታታሊ ብልቓሕ ምስዳዳ ኣማሲኡ ክሰፋንዎ ከም ዝተገደደት ይፍለጥ። ንሱ ድሕሪ ምፍራሙ ኣብ ዝሃቦ ካብ ልቡ ዝነቐለ መልእኽቲ ኣብ ማንቸስተር ካብ ዝጽንበር ኣትሒዘ እቲ ዝበለጸ ግዜ ከም ዘሕለፍኩ ክሕብር እፈቱ። ንዝመጹን ዝኸዱን ደቂ ጋንታይ ከኣ ካብ ልቢ የቐንየለይ ክብሎም እፈቱ። ምሳኹም ምጽዋት ከኣ ካብቲ ዘሐጉሰኒ ነገር እዩ። ንገለ ኣሰልጠንትን ሰራሕተኛታት እታ ክለብን ከምኡ። ሕማቕ ኣጋጣሚ ኮይኑ ግዜይ ኣብታ ክለብ ብዘይደልዩ ኣገባብ ምፍጻሙ ሕማቕ ከም ዝስምዓኒ እናገለጽኩ ፍቕሪ ማንቸስተር ዩናይትድ ንኹሉ ግዜ ኣብ ልበይ ምዃኑ ክሕብር እፈቱ። ኣብ መወዳእታ ከኣ ነቶም ኣብ ጽቡቕን ሕማቕን ምሳይ ደው ዝበልኩም ደገፍቲ ዩናይትድ ካብ ልቢ የቐንየለይ እናበልኩ ንኸይርስዓኩም ቃል ይኣቱ ብምባል ተፋንዩ። ንሕጂ ዝተዳለወ ዜና ምስግጋር ተጻወትቲ ኣብዚ ይፍጸም። ሰሰናዩ።